ሰላም ንዓኻትኩም ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ እግዚኣብሔር ይባርኩም። ናይ ሎሚ ትምህርትና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ብዝብል ኣርእስቲ ክንመሃር ኢና። ሰብ ዝበሃል ኣብ ቅድሚ ኣምላኽ መን እዩ? ብእንጌራ ጥራይ ከዓ ኣይኮነን ዝነብር፣ ብቓል ኣምላኽ እዩ ክንብል ከለና እንታይ ማለት እዩ? ክንመሃር ኢና። ንጸሊ። እግዚኣብሔር ጎይታ ሰራዊት፣ በዛ ሰዓት እዚኣ እንሆ ብቅዱስ መንፈስካ ክትምህረና ኣባኻ ንውከል ኣለና። ዘስተምህር ጽቡቕ መንፈስ ሃቦም፣ ካብ ኣፎም ድማ ማና ኣየጉደለሎምን ጽሑፍ ዶ ኣይኮነን? ሕጂ ድማ ንሕና ህዝብኻ ኢና እሞ እግዚኣብሔር ኣምላኽ በቲ ቅዱስ መንፈስካ ክትዛረበናን ክትምህረናን ንውሽጥና ክትዛረቦ ጽሊ ኣለኹ። ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን። ኣነ ንኣሕዋተይ ንእግዚኣብሔር ኣምላኸይ ካብታ ብቓልካ ዝተወለድናላ መዓልቲ፣ ካብታ ብቓል ሓቂ ሓደሽቲ ፍጥረት ዝኾንናላ መዓልቲ፣ እቲ ውሽጣዊ ሰብና፣ እቲ መንፈስና ዕብራን መታን ከይገጥሞሲ ብቓል እግዚኣብሔር ክንምግቦ፣ ቃልካ ድማ ንእግርና መብራህቲ ንመንገድና ብርሃን ከም ዝኾነ፣ ቃልካ ድማ ህይወት ከም ዝኾነ፣ ቃልካ ድማ ሰይፊ ከም ዝኾነ፣ ቃልካ ድማ ሞደሻ ከም ዝኾነ፣ ቃልካ ድማ ካብ መዓር ወለላ ከም ዝጥዕም፣ ቃልካ ድማ ካብ 17 ግዜ ተኾልዐ ብሩር ወርቂ ከም ዝበልፅ ፈሊጥና፣ ካብ ኩሉ መዝገብ ንላዕሊ ንቓልካ ሓለፋ ኩሉ ክንፈትዎ ሎሚ ክትምህረና እጽሊ ኣለኹ። ጎይታይን ኣምላኸይ፣ ኣባይ ከምኡ ክኸውን፣ ኣብ ኣሕዋተይ ድማ ከምኡ ክኸውን እጽሊ። እዚ መን ጽቡቕ ፍቓድካ ክትገብሮ ኢኻ እሞ ክእለት ካባኻ ስለ ዝኾነ ነመስግነካ። ኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። እዚ ኣብ ማቴዎስ ምዕራፍ 4 ቁፅሪ 4 ወይ ኣብ ሉቃስ ምዕራፍ 4 ቁፅሪ 4 ክልቲኡ ዘሎ እንድሕር ኣንቢብኩሞ፣ ሰብ ዝበሃል መንፈስ፣ ነፍሲ፣ ስጋ ዘለዎ እዩ። ኣብ ዓለም ዘሎ ሰብ ንጎይታ ከም ግሊ መድሓኒኡ ዘይተቐበለ፣ መንፈስ ኣምላኽ ናብ ውሽጡ ዘይኣተወ፣ መንፈስ ህይወት ዘይተቐበለ ሰብ መንፈሱ ምስ ኣምላኽ ርክብ ስለ ዘይብሉ መንፈስ ከም ዘለዎ እኳ ዝፈልጥ ኣይመስለንን። እቶም ጎይታ ከም ግሊ መድሓኒኦም ዝተቐበልዎ፣ ንሱ በጃ ብሓጢኣቶም ከም ዝሞተ፣ ስለ ሓጢኣቶም ከም ዝሞተ፣ በጃ ከም ዝሓለፈ፣ ምእንቲ ጽድቆም ድማ ከም ዝተስአ፣ ንሶም ምእንቲ ክጸድቁ፣ ብዘይ ብኡ ክጸድቁ ከም ዘይክእሉ ዝፈለጡ እሞ ብዘይ የሱስ ጽድቂ ከም ዘየለ፣ ኣብ ኣምላኽ ክቕረብ ከም ዘይከኣል ዝፈለጡ ኩሎም መንፈሶም ህያው ዝኾነ ክነብሩ እንተ ደኣ ኮይኖም ብቓል ኣምላኽ እዮም ዝነብሩ፣ ብእንጌራ ጥራይ ኣይኮነን። ሎሚ እንጌራ ምስ በልዐ ሰብ ብድሕሪኡ ቃል ኣምላኽ ዘየድልዮ ዝመስሎ እንተ ደኣ ኮይኑ መንፈሱ ዝዓበረ፣ መንፈሱ ድማ ህያው ምዃኑ ዘይፈለጠ ኮይኑ ክርከብ ይከኣል እዩ። ስለዚ ህይወትካ እንታይ ይመስል? ጥሜት ናይ ቃሉ፣ ሃረርታ ናይ ቃሉ ኣለካ ዶ? ኣለክ ዶ? ትጠምዮ ዶ ንቃል እግዚኣብሔር? ንሱ ናይ ጥዕናኻ ምልክት እዩ። ንሱ ናይ ጥዕናኺ ምልክት እዩ። ስለዚ ኣብ ሉቃስ እንታይ ኢሉ ፍልልይ ዘለዎ ምዃኑ ክሕብር ስለ ዝደለኹ እየ። ኣብ ሉቃስ 4:4 የሱስ ከዓ ኢልዎ ንሸይጣን፣ "እዚ እምኒ እንጌራ ግበሮ" ስለ ዝበሎ፣ የሱስ ከዓ "ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ" ኢሉ ማለት። ብኹሉ ቃል ኣምላኽ ዝብል ኣለዎ። ኣብ ማቴዎስ ከዓ "ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር፣ ብኹሉ ቃል ኣምላኽ እምበር፣ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር" ፍልል ኣሎ። ካብ ኣፉ ዝወፅእ ቃል ናይ መንፈስ ሰይፊ ኮይኑ፣ እንጌራ ኮይኑ ከም ዝምግበና። ስለዚ ካብ ኣፍ እግዚኣብሔር ከምዛ ዑፍ እታ ጫቑት ናታ፣ ጫጩት ናታ ኣዲኣ ክትመጽእ ኣፋ ከፊታ እትጽበ እሞ እታ ኣዲኣ ድማ ኣብ ኣፋ መግቢ ተንብረላ። ንሕና እውን እግዚኣብሔር እንምገበሉ ቃል ከም ዝህበና ካብ ኣፉ ንጽበ ክንከውን ይደልየና። እታ ናይ ሉቃስ ግን ብኹሉ ቃል ኣምላኽ እዩ ዝብል ዘሎ እሞ ካብ ጫፍ ናብ ጫፍ፣ ካብ ዘፍጥረት ክሳዕ ራእይ ዮሃንስ የድልየና እዩ ከም ህዝቢ ኣምላኽ መጠን። ብኹሉ ቃል ኣምላኽ፣ ኣብ ሓደ ወገን ተደረተ፣ ብሓደ ወገን ጥራይ ንኣምላኽ እንፈልጦ ዘይኮነሲ፣ ብኹሉ ቃል ኣምላኽ ክንመልእ ይግብኣና እዩ። እዚ ኩሉ ቃል ኣምላኽ ዝብል ዘሎ ኣብ ካልኣይ ጢሞቴዎስ ምዕራፍ 3 ካብ 16 ክሳብ 17 ዘሎ እዩ። እቲ ኩሉ ቃል ኣምላኽ እንታይ እዩ? ኩሉ ዘብሎ ዘሎ ንቃል ኣምላኽሲ እንታይ እዩ? ኣብ ካልኣይ ጢሞቴዎስ ይብል ኣለኹ፣ ምዕራፍ 3 ካብ 16፣ 17፣ ካብ 15 ከንብቦ እየ እሞ ንምርዳእ መታን ክጥዕመና። እንታይ ኢልዎ ንጢሞቴዎስ ክዛረቦ ከሎ? ንጢሞቴዎስ እቲ ደብዳቤ ተጻሒፉ እሞ ከምዚ ይብል። 14ን 15ን ብሓንሳብ እዩ። ንስኻ ግና ኢሉ፣ ካብ እንመን ከም እተምሃርካ ፈሊጥካ። ስለዚ ዝመሃርዎ ሰባት ኣለዉ። ዝመሃርዎ ኣብ ትሕቲ መምህር ተማሂሩ ኣሎ ማለት እዩ። ስለዚ ንቃል ኣምላኽ እውን ዝምህሩና መማህራን ከም ዘድልየና ይሕብር ኣሎ። መብዛሕትኡ እዚ ናህና ምሳና ዘሎ ኣማኒ እንብሎ ሰብ ባዕሉ ዝዓበየ ባዕሉ ዝተምሃረ ኮይኑ ንሓደ ዶ ክሳዕ ዘይላገብ ዝኸውን ዘሎ በዚ ምኽንያት እዩ። ኣብ ትሕቲ መማህራኑ ዘይተምሃረ ብዙሕ እዩ። ካብ እንመን ከም እተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ፣ ካብ ቁልዕነቱ ድማ ኣዲኡ ዘዕበየቶ ስለ ዝኾነት እዩ። ምኽንያቱ ንጢሞቴዎስ ኣዲኡ ኣማኒት እያ፣ ዓባዩ ከይተረፈት እኳ ኣማኒት እያ። ስለዚ ኣብ ካልኣይ ጢሞቴዎስ ኣብ ቀዳማይ ምዕራፍ፣ ኣብ ሳልሳይ ዘንብብ ዘለኹ እሞ ኣብ ቀዳማይ ምዕራፍ ገሊጽዎ ኣሎ። 3ን 5ን ቀዳማይ ምዕራፍ። እታ ኣባኻ ዘላ ልግቢ ዘይብላ ቅድም ኣብ ሎኢስ ዓባይካ ኣብ ኤውኔቄ ኣዴኻ እውን ዝነበረት እምነት እናዘከርኩ ኣባኻ ድማ ከም ዘላ ተረዲኤ ኣለኹ ክብል ከሎ ንሪኦ። ስለዚ ካብ ቁልዕነትካ ዝብሎ ዘሎ በዚ ምኽንያት እዚ እዩ። ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ ፈሊጥካ እዩ ዝብል ዘሎ። ክንፈልጥ ከምቲ ፍልጠት ኣምላኽ የድልየና ኢለ ዝመሃርኩ፣ ፍልጠት ቃሉ ድማ የድልየና እዩ። ፈሊጥካ በቲ እተመሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ኢልዎ ሾ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፍ ብምሉኡ ካብ ዘፍጥረት ክሳዕ ራእይ ዮሃንስ ንሱ እዩ መንፈስ ኣምላኽ ዝነፈሶ ጽሑፍ። ሰባት ኣብ መጽሓፍ ዘስፈርዎ ፍልጠት ወይ ትምህርቲ ክህሉ ይኽእል እዩ። እዚ መንፈስ ኣምላኽ ዝነፈሶ ጽሑፍ ግና ኣምላኽ ኡፍ ዝበለሉ ትንፋስ ኣምላኽ ዘለዎ መንፈስ ቅዱስ ዝጸሓፎ፣ ቅዱሳት ሰባት ብመንፈስ ቅዱስ ተመሪሖም ዝጸሓፍዎ። እቶም ሓሙሽተ መጽሓፍቲ ሙሴ ብመንፈስ ቅዱስ ተመሪሑ ጽሒፍዎም። መጽሓፍ ሳሙኤል፣ ሳሙኤል ነቢ ጽሒፍዎ። ነገስታት መንፈሳውያን ጽሒፎሞ። ኣብ መልእኽቲ ጳውሎስ፣ ደብዳቤታት ጳውሎስ መንፈሳዊ ሰብ ጽሒፍዎ። መልእኽቲ ጴጥሮስ መንፈሳውያን ሰባት እዮም ጽሒፎምዎ። ብመንፈስ ቅዱስ እዮም ተመሪሖም ጽሒፎምዎ። ስለዚ መንፈስ ኣምላኽ ዝነፈሶ ዘበለ ጽሑፍ፣ ዘበለ ማለት ኩሉ ማለት እዩ። ኩሉ፣ ብኹሉ ቃል ኣምላኽ እምበር ዝበሎ ሉቃስ ነዚ እዩ። ዘበለ ጽሑፍ ንትምህርቲ ኢሉ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ብምልኣት ሎሚ ስብከት ብሓደ ወገን ጥራይ ዝኾነ ተደረተ ስብከት እናሰማዑ ንርእሶም ዝጥብሩ፣ ጠቢሮም ንኻልኦት ዝጥብሩ መድረኻት ብዙሕ እዩ። ቃል ኣምላኽ ብምልኣት ዝሰብኽ ሰብ እቲ ስብከቱ ትምህርቲ ዘለዎ፣ ትምህርቲ ፍልጠት ዘይብልና ዝነበርና ክንፈልጥ፣ ዶክትሪንስ ኢሉ፣ ዶክትሪን ኢልዎ ዘሎ፣ ዶክትሪንስ ዘይኮነስ ዶክትሪን ናይ ክርስቶስ ሓቂ ትምህርቲ ክንፈልጥ ብርሃን ክህልወና። ካልኣይ ንተግሳጽ፣ ተግሳጽ እንድሕር ዘይብሉ በሊሕ ዝኾነ ቃል ሰንጢቑ ዝኣቱ ዝገንሕ ዝመልስ ስብከት እንተዘይብሉ ኣገልግሎትና ጥዕና የብሉን፣ ኩሉ ምልኣት ቃል የብሉን ማለት እዩ። ንምቕናዕ፣ ምቕናዕ ማለት ዝጎበጠ፣ ዝተጋገየ፣ ዝሰሓተ ተቕንዖ ማለት እዩ። ንጽድቂ ዝኸውን ምእዳብ ኣብ ህይወትና ፎሪ ዝኸደ፣ ካብ መስመር ዝወፀ፣ ገና ዘይተለወጠ፣ ካብ ዓለም ሒዝናዮ ዝመፀና ባህርያት ብምሉኡ ንጽድቂ ዝኸውን ምእዳብ ይጠቕመና። ህይወትና ከመዓራሪ ዝኽእል ቅዱስ ቃል እዩ። ናብ ራብዓይ ምዕራፍ ስግር ኢልና እንድሕሪ ቀጺልና እቲ ኣንጻር ናይዚ ዝኾነ ንረክብ ማለት እዩ። እንታይ? ኣእዛኖም ኣስሒዎም ደኣ ብትምኒት ርእሶም መማህራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኹሉ ዓቕልን ብምህሮን ነቲ ቃል ወይ እቲ ቃል ክትሰብኽ፣ እቲ ቃል ኢልዎ ኣሎ እሞ ፍሉይ ቃል ናይ እግዚኣብሔር ቃል፣ እቲ ደፊኒት ኣርቲክል፣ እቲ ቃል ክትሰብኽ ብግዚኡን ብዘይ ግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምውታንን ክፈርድ ዘለዎ ክርስቶስ የሱስን በቲ ምግላጹን መንግስቱን የማሕጽነካ ኣለኹ፣ ሕድሪ ህበካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ኣነስ ካብ ሕጂ እስዋእ ኣለኹ፣ እታ መዓልቲ ምስንባተይ እውን በጺሓ እያ እሞ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ እቲ እምነት ሓልየ፣ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን ክብል ከሎ ንርኢ። ሰሚዕኩም እንተ ደኣ ኾንኩም ኣብ ራብዓይ ምዕራፍ ካብ 1 እስካዕ 5 ብፍላይ ዘንበብክዎ፣ ኣእዛኖም ኣስሒዎም ነቲ ክሰምዕዎ ዝደልዩ ጥራይ መግናሕቲ ዘይቅበሉ፣ ርኽሰት ክሰምዑ፣ ንቓል ኣምላኽ ዘይግደሱ፣ ንቓል ኣምላኽ ብምልኣት ብስልጣን ዘይቅበሉ፣ ዘድልዮም ጥራይ ዝመርጹ ዘመን እኳ ኢና በጺሕና ዘለና። እዚ ንዓይ ኣይሰማምዓንን። እዚ ጳውሎስ ዝተዛረቦ ስብከት እዩ። እዚ ናይ ጴጥሮስ ኣበሃህላ እዩ። ናይ ጴጥሮስ ኣረዳድኣ እዩ። እዚ ሙሴ ዝጸሓፎ ንግብረ ሰዶማውያን እዩ። ንዓና ኣይምልከተናን እዩ እናበለ ኣብ ቃል ኣምላኽ ምቁንጻብን ዘድልዮ እናመረጸ ክሰምዕ ዝደሊ ዘለዎ ዘመን ኢና ዘለና። ካብ ሓቂ ዘንቢሎም ነቲ ምሉእ ቃል ኣምላኽ ዝድርበይሉ ዘመን ወይ ድማ ከባቢ ኢና ንነብር ዘለና። ምድሪ ኤውሮጳን ኣሜሪካን መራሕቶም ብምሉኦም ነዚ ቃል ዝደርብዮም ግን ንኣምላኽ ምስ ኣምላኽ ከም ዘለዉ ድማ God bless America ክብሉ ትሪኦም። ሓሶት ናይ ሓሶት እዩ እዚ። እግዚኣብሔርን ቃሉን ኣይፈላለዩን። እግዚኣብሔር ከም ቃሉ እዩ፣ ከም ቃሉ ድማ ክንነብር ኣምላኽ ይደሊ። ስለዚ ብኹሉ ቃል ኣምላኽ ሰብ ዝበሃል ብኹሉ ቃል ኣምላኽ ክነብር ዝተገበ እዩ። እምበኣር ቃል ኣምላኽ ህያው ቃል እዩ እሞ ነቲ ቃል ህይወት ሒዝኩም ይብለኒ። እምበኣር ቃል ኣምላኽ ኣብ ክልተ ኢና ንኸፍሎ። እቲ ቀዳማይ ጸባ፣ እቲ ካልኣይ ድማ ዕጹም ብልዒ። ስለዚ መጽሓፍ ቅዱስ ኣብ ክልተ እዩ ዝኽፈል። እናንበብካዮ ብቐሊሉ ዝርድኣካን ብቐሊሉ ኸዓ ናብ ውሽጢ ዝወርደልካን። ንኣብነት ሕዋስ ዘይብሉ ጸባ ኢልዎ ኣሎ ኣብ ቀዳማይ ጴጥሮስ ምዕራፍ 2። ኣብ ምዕራፍ 1 ዳግም ተወሊድና እዩ። ምስ ተወለድና ክንዓቢ እንተ ደኣ ኮይኑ ሕዋስ ዘይብሉ ጸባ። እቲ ኣብ ከርሲ ኣዲኡ ዘሎ ቆልዓ ገና ኣብ ከርሲ ኣዲኡ ክሳዕ ዘሎ ኣዲኡ ዝሃበቶ እዩ ዝምገብ። በቲ ደም ኣቢሉ በቲ መትንታት ናይ መግቢ እትብትብ ኢሉ ናብቲ ቆልዓ ዝሓልፍ መግቢ ኣሎ። ውፅእ ምስ በለ ግና ሕዋስ ዘይብሉ ጸባ እዩ ዝደሊ። ስለዚ ሓደ ሰብ ካብ እግዚኣብሔር ምስ ተወለደ ማለት እዩ፣ ብቓል እግዚኣብሔር ዳግም ምስ ተወለደ፣ ብቓል ሓቂ ዳግም ምስ ተወለደ፣ ብድሕሪኡ ሕዋስ ዘይብሉ ጸባ ክብህግ ይግብኦ። ሕዋስ ዘይብሉ ጸባ ማለት ነቲ ጸባ ምንም ከይሓወስካሉ ማለት እዩ። ጸባ ርእሱ ዝኸኣለ እኹል መግቢ ስለ ዝኾነ ብሓኻይም ዝተመርመረ እዩ። ኣምላኽ ከኣ እዚ ፈሊጡ እዩ ሕዋስ ዘይብሉ ጸባ ንቆልዓ ዝምግቦ። መርሚሮም እንተፈለጥዎ ኣምላኽ ግን እዩ ገይርዎ እሞ፣ ስለዚ ነቲ ኣምላኽ ዝገበሮ እንተፈለጡ ዘገርም ኣይኮነን። ስለዚ እግዚኣብሔር ሕዋስ ዘይብሉ ጸባ ክንምገብ መጀመርያ ይደሊ። ቀዳማይ ጴጥሮስ ዘንብበልኩም ዘለኹ፣ ምሳይ ተንብቡ እንተ ደኣ ኣሊኹም፣ መጀመርያ ዳግም ከም እንውለድ ኣብ ምዕራፍ 1 ቁጽሪ 20 ጀሚሩ ክሳዕ 23 ጽሒፍዎ ኣሎ፣ ክሳዕ 25። ንሱ ቅድሚ ምስራት ዓለም ተመደበ። መን? ጎይታና የሱስ ክርስቶስ። ኣብ መወዳእታ ዘመን ግና ምእንታኻትኩም ተጋህደ ምስ በለ፣ ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ብህያውን ኢሉ ሓደ ንዘለኣለም ብዝነብርን። መጀመርያ ቃል ኣምላኽ ህያው እዩ። ወንጌል ዝነግረኩም ዘለኹ ቃል ሕጂ ህያው እዩ። እንተ ደኣ ኣሚንኩም ናብ ልብኹም ኣእቲኹሞ፣ ህያዋን ይገብረኩም እዚ ቃል እዚ። ህያው ቃል እየ ዝዛረብ ዘለኹ። ህያው ወንጌል እዩ። ብህያውን ኢሉ ንዘለኣለም ብዝነብርን፣ ቃል ኣምላኽ ከኣ ንዘለኣለም እዩ ዝነብር። ስለዚ ንዘለኣለም ዘንብረና ቃል ስለ ዝኾነ፣ በዚ ሓላፊ መግቢ ጥራይ ንነብር እንተኾይና፣ ዘለኣለማውያን ከም ዘይኮንና ኢና ንምስክር ዘለና። እንጌራ ጥራይ ንበልዕ እንተኾይናሲ፣ እንጌራ ንግዜኡ እዩ ዘንብር። ካብ 70፣ 80፣ ተበዝሐ 120 ዓመት ካብኡ ንኔው ኣየንብርን እዩ። ንዘለኣለም ዘንብር ግና ቃል ኣምላኽ እዩ እሞ፣ እቲ ንዘለኣለም ዝነብር ሰብ ናይ ዘለኣለም ቃል ህይወት ኩሉ ሳዕ ክምገብ ኣለዎ። ስለዚ እቲ ናይ ዘለኣለም ቃል ድማ ኣብ ክልተ ይኽፈል፣ እቲ ሓደ ጸባ እዩ፣ እቲ ሓደ ድማ ዕጹም ብልዒ እዩ። እምበኣር ብህያውን ንዘለኣለም ብዝነብርን ቃል ካብ ዘይጠፍእ ዘርኢ ኢኹም ከም ብሓድሽ እተወለድኩም እምበር፣ ካብ ጠፋኢ ዘርኢ ኣይኮንኩምን እተወለድኩም። ንሓቂ እናተኣዘዝኩምዋ ኢሉ። ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣጽርዩ። ዘጽሪ ቃል ከኣ እዩ። ዝወልድ ጥራይ ዘይኮነሲ፣ ካብ ዓለም ሒዝካዮ ዝመጻኻ ጠዋይን ግብዝን ዝኾነ ህይወት እናጸረበ፣ እናሓጸበ፣ እናንጸሀ፣ ግብዝና ንዘይብላ ፍቕሪ ክትስዕብ ይገብረካ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብረቱ ድማ ከም ዕምባባ ሳዕሪ እዩ። ሳዕሪ ይነቅጽ፣ እቲ ዕምባባ ድማ ይረግፍ። ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል ብስራት ወንጌል እዚ እዩ። እምበኣርክሲ ኢሉ ናብ ካልኣይ ምዕራፍ፣ ንኹሉ ክፍኣትን ኩሉ ግርሕን ግብዝናን ቅንእን ኩሉ ሕሜትን ኣርሕቕዎ፣ ጻህያይ ስለ ዝኾነ፣ ከይትዓብዩ ዝኽልክለኩም ስለ ዝኾነ። እዚ እናሃለወካ ክትዓቢ ትኽእልን ኢኻ። እንታይ ደኣ? እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብኡ ንምድሓን ምእንቲ ክትዓብዩ፣ ኣብ ህይወትኩም ለውጢ መታን ክመጽእ፣ ከምቶም ሕጂ እተወልዱ ህጻናት፣ ነቲ ሕዋስ ዘይብሉ መንፈሳዊ ጸባ ሃረር በልዎ። ርኢኹም ኣለኹም ዶ? ቆልዓ ውልድ ምስ በለ ኣበይ ከም ዝተማህረ፣ ሃረብረም ክብል፣ ጡብ ኣዲኡ ሃሰስ ክብል፣ ከምኡ ድማ ኩኑ ይብለና ኣሎ። ጎይታ ብሓቂ ካብ ጎይታ ዝተወለደ ሰብ ክነግረኩም፣ ብሓቂ ንእግዚኣብሔር ንየሱስ ከም ግሊ መድሓኒ ዝተቐበለ ሰብ ቀዳማይ ምልክቱ ብቓል ኣምላኽ ሃረብረም ክብል ኢኻ ትሪኦ። እኳ ደኣ ካብ ሃረብረሙ ዝተላዕለሲ ዘይጥቦ ከይጠቡ ኢኻ ትፈርህ። ገሊኦም ዝተወለዱ ቆልዑ ኢዶም ይጠብዉ ወይ ጨርቂ ይጠብዉ ወይ ገለ ጠብዉ። ስለዚ ካብ ህፃንነት ዝተላዕለ ከመይ ጌርካ ነቲ ቆልዓ ከም ተዕብዮ ዘይትጥንቀቕ እንተኾንካ ዘይብላዕ እውን ክበልዕ ይኽእል እዩ እሞ መማህራን ዘድልይዎ በዚ ምኽንያት እዚ እዩ። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ካህን ክትከውን እንተ ደኣ ኾንካ ቃሉ ክትፈልጥ ኣለካ ማለት እዩ። እምበኣር ሰብ ዝበሃል ኣምላኽ ብመልክዕና ከም ምስልና ሰብ ንፍጠር ዝበሎሲ እቲ ብቓል ኣምላኽ ዝነብር እምበር ብእንጌራ ጥራይ ዝነብር ኣይኮነን። እምበኣር ኣነ ንስኻትኩምን ብቓል ኣምላኽ ክንነብር ተጸዊዕና ኣለና። ንጎይታ ምስ ተቐበልና ብድሕሪኡ የሱስ ክርስቶስ ከም ግሊ መድሓኒና፣ የሱስ ክርስቶስ ንሱ መድሓኒና ወዲ ኣምላኽ ምዃኑ ምስ ኣመንና ካልኣይቲ ስጉምቲ ቃል ኣምላኽ ንምገብ። እቶም ቃል ኣምላኽ ኣብ ክንደይ ይኽፈሉ ኢለኩም? ኣብ ክልተ፣ ጸባን ዕጹም ብልዕን። እዚ ኣብ እብራውያን ምዕራፍ 5 ከድና ከነንብቦ ኢና። መጀመርያ ግና ከመይ ጌርና ጎይታ ከም ንቕበል ዮሃንስ ወንጌል ጽሒፍዎ ኣሎ እሞ ኣብ ዮሃንስ ወንጌል ምዕራፍ 20፣ ወንጌል ዮሃንስ ስለምንታይ ብምልኡ ተጻሒፉ ዝብል ሓታቲ፣ ኣነ ንስኻን ምእንቲ ክንድሕን፣ እቶም ዘይደሓንኩም፣ ንጎይታ ከም ግሊ መድሓኒኹም ዘይተቐበልኩም ሰባት፣ ስለምንታይ ወንጌል ዮሃንስ ተጻሒፉ? ኣንቢብኩሞ ክትድሕኑ። ብምልኡ ካብ ምዕራፍ 1 ክሳዕ ምዕራፍ 21 ኣንቢብኩም፣ ኣብ መጨረሻ ጎይታ ተቐቢልኩም ኢኹም እትወጹ ካብቲ መጽሓፍ። ምዕራፍ 20 እንታይ ይብል? ቁጽሪ 30፣ 31። የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩምዎን ብስሙ ህይወት፣ ናይ ዘለኣለም ህይወት ምእንቲ ክትረኽቡ እዩ እዚ ተጻሕፈ። ነዚ ጽሕፈት ኣንብብዎ ኩልኻትኩም። መጽሓፍ ቅዱስ ዘይብልኩም ነዚ መጽሓፍ ካብ ዘየሎ ኣምጺእኩም ኣንብብዎ። ኣብ መጨረሽታ ምዕራፍ 21 ንጎይታ ተቐቢልኩም ህይወት ረኺብኩም ኢኹም ትወጹ፣ ብዘይ ብኡ ህይወት ስለ ዘየለ። እታ ህይወት ኣብኡ እያ ዘላ። ኣብ ክርስቶስ ጥራይ እያ ዘላ። ኣብ መላእኽቲ ኣይትርከብ፣ ኣብ ጻድቃናት ኣይትርከብ፣ ኣብቶም ከተምልኽዎም ጽናሕኩም ኣይትርከብ። ህይወት ኣብ የሱስ እያ ዘላ። ኣብ ቀዳማይ መልእኽቲ ዮሃንስ ይብል ኣለኹ፣ ወንጌል ዮሃንስ ዘይኮነስ፣ ኣብ ቀዳማይ መልእኽቲ ዮሃንስ ምዕራፍ 5 ካብ 10 ክሳዕ 12 እንተንቢብኩሞ፣ ህይወት ዘለኣለም ኣብ ወዱ እያ ዘላ። ወዲ ኣምላኽ ዘለዎ ህይወት ኣለዎ፣ ወዲ ኣምላኽ ዘይብሉ ህይወት የብሉን እዩ ዝብል ንጹር ቃል እዩ ዝዛረብ እሞ፣ እዚ ሓቂ እዚ ሎሚ ኣይሰወርኩም። እግዚኣብሔር ተመስገን ይኹን። ንጎይታ ምስ ተቐበልናዮ ግን ብድሕሪኡ ቃል ህይወት እናተመገብና ኢና ንዓቢ። እቲ ቃል ህይወት ድማ ኣብ ክልተ ይኽፈል። ዕብራውያን ምዕራፍ 5 ካብ 11 ክሳዕ መወዳእታ ሻድሻይ ምዕራፍ ቁጽሪ 4 ዘሎ ከንብቦ። ዕብራውያን ይብል ኣለኹ፣ ምዕራፍ 5፣ መልእኽቲ ናብ ዕብራውያን ምዕራፍ 5 ካብ 11 ክሳዕ ሻድሻይ ምዕራፍ ቁጽሪ 3። እንታይ ይብል ኣብቲ ጽሑፍ? ከም ብዝሒ ዘመኑስ መማህራን ክትኮኑ ምተገብኣኩም ነይሩ ኢልዎም። ቁጽሪ 11፣ ብዛዕባኡ ብዙሕ ነገር እንብሎ ነይሩናስ፣ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። እንታይ ማለት እዩ? ናብ ዕጹም ብልዒ ወይ ድማ ናብቲ ትርጉማት ክትርጎም ዝግባእ ኣይበጻሕኩምን። ብዛዕባኡ ብዙሕ እንብሎ ነገር ነይሩናስ፣ ብዛዕባ መልከ ጼዴቅ ክዛረብ ከሎ እንታይ ማለት ከም ዝኾነ ካብ ብሉይን ካብ ሓድሽን መራሚሮም ክፈልጡ ዓቕሞም ሒደት ከም ዝኾነ እዩ ዝሕብር ዘሎ። ቁጽሪ 12፣ ከም ምንዋሕ ዘመኑስ መማህራን ክትኮኑ እኳ ምተገብኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑ፣ ነቲ ቃል ኣምላኽ ከም ብሓድሽ ክምህሩኹም የድልየኩም ኣሎ። ብኹሉ ቃል ኣምላኽ ዝበሎ ጸባን ዕጹምን ማለት እዩ እሞ፣ ናይ ቆልዑ ቃል ኣምላኽ ኢልዎ ዘሎ ጸባ እዩ። የድልየኩም፣ ከም ብሓድሽ ክምህሩኹም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ከመይ? ኣስናን ኣየውጽኡን፣ ኩርምቲ ኣየውጽኡን። ስለዚ እንታይ ሂብካዮምሲ መሊሶም ክጨንቆም እዩ ማለት እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ፣ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦንኦም ዘላምዱ ብጹሓት እዩ። ብጉርሒ ዝዝረብ ዘሎን ብተንኮል ዝዝረብ ዘሎን ብኽፍኣት ይመጽእ ከም ዘሎን ከለልዩ ዝኽእሉ ንሳቶም ብጹሓት እዮም። ሎሚ ቃል ኣምላኽ ክስበኽ ከሎ ብትኽክል ዘይምርምር፣ ፍልጠት ዘይብልካ እንድሕሪ ኮይንካ ንኹሉ ኣሜን እናበልካ ክትከይድ ኢኻ ማለት እዩ። ንኹሉ ኣሜን እናበልካ ክትከይድ ትኽእል ኢኻ። መብዛሕትኡ ህዝብና ንዝኾነ ተሰብከ ኣሜን እናበለ እዩ ዝነብር። ፈልዩ ክኽእል ዓቕሙ ሒደት እዩ። ስለዚ ናይ ክርስቶስ መጀመርቶ ነገሩ ሓዲግና፣ ብንስሓ ካብ ምዉት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘለኣለም ፍርዲ ከም ብሓድሽ መሰረት ኣይንምሰርት። እሞ ናብ ፍጻሜ ንሕለፍ፣ ናብ ብጽሕና ንሕለፍ ይብል ኣሎ። ከመይ ጌርና ኢና ናብ ብጽሕና ንሓልፍ? መጀመርያ እቲ ጸባ ኢልዎ ዘሎ ብዛዕባ ፍቕሪ ኣምላኽን ኣምላኽ ንዓና ዝገበረልና ምሕረትን ምፍላጥ ማለት እዩ። ጸጋ፣ ብጸጋ ዝረኸብናዮ ዘበለ ኩሉ ጸባ እዩ። ብኸምኡ፣ ጸባ ማለት ብኸምኡ ማለት እዩ። ጸጋ ብኸምኡ ጽድቂ ተቐቢልና፣ ብኸምኡ ሕድገት ሓጢኣት ረኺብና፣ ብኸምኡ መርገምና ተሳዒሩ፣ ብኸምኡ መንፈስ ቅዱስ ንቕበል፣ ብኸምኡ ናይ ዘለኣለም ህይወት ንረክብ። እዚ ጸባ እዩ። ብድሕሪኡ ግን ኣብ ቃል ኣምላኽ መርሚርና ብሉይን ሓድሽን ክንፈልጥ ኣምላኽ ይደልየና። እዚ ኣብ ማቴዎስ ምዕራፍ 13 ብዙሕ ምስላታት መሲሉሎም፣ ትርጉሙ ጭንቂ ዝኾነ ዘረኣይ ክዘርእ ወፈረ ኢልዎም። ሸውዓተ ምስላታት ምስ መሰለሎም፣ እዚ ዝበልኩኹምሲ ኣስተውዒልኩሞ ዶ ኢልዎም። እወ ኢሎም። እምበኣር ንመንግስቲ ኣምላኽ ኢሉ ዝተምሃረ ሰብ ካብ መዝገቡ ብሉይን ሓድሽን ዘውፅእ ጸሓፊ እዩ ዝመስል ኢልዎም። ስለዚ ብሉይ ኢልዎ ዘሎ እቲ ኣብ ምስጢራት ቃል ኣምላኽ ዘሎ፣ ካብ ምስራት ዓለም ጀሚሩ ክዛረበሉ ዝጸንሐ ምሳሌታትን ትርጉማትን ክንትርጉም ክንጅምር ከለና፣ ሽዑ እናዓበና ንኸይድ ማለት እዩ። ወንጌል ዮሃንስ ኣንቢበ ናብ ምውዳእ ገጸይ ክሓልፍ እየ። ኣብ ወንጌል ዮሃንስ ምዕራፍ 6 ዘገርም ከቢድ ምስጢራት ክዛረብ ጀሚሩ ጎይታ የሱስ። ካብ እንጌራ ብልዒ ብኖርማል ማለት ብቐሊሉ ክበልዕዎ ዝኽእሉ ናብ ምስጢራት ክሓልፉ ስለ ዝደልዮም፣ ኣብ ወንጌል ዮሃንስ ምዕራፍ 6 ስጋይ እንተዘይበሊዕኩም ደመይ እውን እንተዘይሰቲኹምሲ ናይ ዘለኣለም ህይወት የብልኩምን፣ ንሓዋሩ ምሳይ ክትነብሩ ይትኽእሉን ኢኹም እንተበሎም፣ ብዙሓት ተጨኒቖም ገዲፎምዎ ከይዶም እዮም። ንሃዋርያት ግን ከምዚ ኢልዎም፣ ንስኻትኩም ከ ክትከዱ ዶ ትደልዩ ኢኹም ኢልዎም። ጴጥሮስ ዝመለሾ ምላሽ እዚ እዩ። ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና ኢሉ መለሰሉ። ተቐዳመይቲ እግዚኣብሔር ዝገለጸሉ ንጴጥሮስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ዝበሎ እያ። ስለዚ ምድሓን ክርስቶስ ንሱ ወዲ ህያው ኣምላኽ ምዃኑ ኣሚንና ህይወት ንረክብ ዝበልናዮ ነዚ እዩ። ሕጂ ግን ምስ የሱስ ምንባር እዩ ዘመልክት። እዚ ካብ ኣፉ ቃል እናሰማዕካ ምንባር፣ ህይወት ዝህበካ ቃል እናሰማዕካ ምንባር፣ እቲ ምልኣት ቃል ኣምላኽ ብምሉኡ ምምጋብ እዩ ዘመልክት። ስለዚ መንፈስና ብቓል ኣምላኽ ከም ዝነብር እዩ ዝዛረብ ዘሎ። ስለዚ እግዚኣብሔር ተመስገን ይኹን። እዚ እንተ ደኣ ፈሊጥና፣ ምሳሌታትን ራእያትን ኣብ ብሉይን ኣብ ሓድሽን ዘሎ እናተርጎምና፣ ውሽጣዊ ሰብና እናዓበየ እናበርታዕና ክሳዕ መማህራን ክንከውን እንኽእል ዘመን ይህበና ኣሎ እግዚኣብሔር። እሞ ዘመንና ከመይ ንጥቀመሉ? እዚ ንኹላትና ዝገድፎ ሕቶ እዩ። ጎይታ ይባርኩም፣ ጸጉኡ ድማ የብዝሓልኩም።